نهاب اللي خبركم تخطاتلتي تلفزيون دمصيانة تግራይ ዕለታዊ ዜና እንሆ መንግስት ትግራይ ንሕብረት አፍሪካ ከም ሓደ ዘይሻራው አሸማጋል ዘተ ሰላም ንምቕባል ከም ዝሽከር ገሊጹ ሕብረት አፍሪካ ብዛዕባ እቲ ፋሽስቲ አብይ አሕመድ ኣብ ልዕሊ ህዝቢ ትግራይ ዝወልዖ ኩናት ንምዝራብ ፈሪሑ ንኣዋርሕ አስቂቱ ከም ዝጸንሐን ኣብ ዝቕነግና ንነበር ፕሬዝዳንት ናይጄሪያ ኦሉሴጉን ኦባሳንጆ ንመንግስት ትግራይን ጉጅለ ፋሽስቲ አብይ አሕመድን መንጎኛ ኮይኖም ከሸማግሉ ከም ዝመዘዘን ደ ናሽናል ኒውስ ገሊጹሎም መንግስት ትግራይ ንዘተ ሰላም ቀርቡ ከም ዝኾነ ምስገለጸ ይኹን እምበር እቲ ኣብ ኩናት ትግራይ ወገናውነት መርገጺ ከሰጉም ዝጸንሐ ሕብረት አፍሪካ እቲ ቅልውላው ሰላማዊ መዕለብ ንኽረክብ ሓናጻይ ግደ ክጻወት እዩ ዝብል እምነት ከም ዘይብሉ ኣፍሊጡሎም አማኻሪ ፕሬዝዳንት መንግስት ትግራይን አባል ሴንትራል ወተሃደራዊ ኮማንድ ሰራዊት ትግራይን ተጋርላይ ጌታቸው ረዳ ሓደ ቅልውላው ንምፍታሕ ዝሓስብ አካል እንተወሓደ ብዛዕባ ህላው እቲ ሽግር አፍልጦ ክህብ ከም ዝግባእ ድሕሪ ምሕባር ሕብረት አፍሪካ ግና ሽንኳይዶም ብዛዕባ ዕምቀት እቲ ጸገም ክዛረብስ ንህላው እቲ ሽግር አመልኪቱውን ዛጊድ ስቕታ ከም ዝመረጸን ንጉጅለ ፋሽስቲ አብይ አሕመድ ዝወገነ ቅዋም ከም ዘንጸባረቀን ምግላጾም እቲ ዜና አመልኪቱሎም መንግስት ትግራይ ንመትከላት ሕብረት አፍሪካ ኾነ ንአሸማጋልነት ኦሉሴጉን ኦባሳንጆ ከም ዘይቃወም ዝገለጹ ተጋርላይ ጌታቸው ረዳ እቲ ሕብረት ወይ ድማ ኮሚሽነር እቲ ሕብረት ሙሳ ፋቂ ፋሽስቲ አብይ አሕመድ ኣብ ልዕሊ ትግራይ ንዝወልዖ ኩናት ዝሃብዎም ወግዓዊ ደገፍ እንተዘይስሒቦም ኣብ ልዕሊ ህዝቢ ትግራይ ንስተኣወጀ ምጽናት ዓሌት አፍልጦ እንተዘይሂቦምን ዛጊድ ንህዝቢ ትግራይ መራሕቱን ንምንታይ ከም ዘይዘራረቡ እንተዘይገሊጾምን እቲ ተሓሲቡ ዘሎ አሸማጋልነት ኦባሳንጆ ክዕወት ከም ዘይኽእል ኣፍሊጦም ኣለዉ ውሕድ ቁጽሪ ዘለዎ ሓየተ ሰራዊት ትግራይ ብወፍሪ ኣሉላ አባነጋ ኣብ ልዕሊ ሰራዊት ፋሽስቲ አብይ አሕመድ ዘመዝገቦ ዓወት መስተንክራውን ድሙቕን ወተሃደራዊ ቅያ ከም ዝኾነ ተገሊጹ ሰራዊት ፋሽስቲ አብይ በባዕዳው ሰራዊት ውልቀ መላኺ ኢሳያስ አፈወርቂ ወተሃደራት ሶማሊያ ሓይልታት ዝተፈላለዩ ክልላትን ድሮናት ዓረብ ኤምሬትን ተሰኒዩ ኣብ ልዕሊ ትግራይ ወራር ከም ዝፈጸመን ገና እቲ ኩናት ከይተወድአ ሙሉእ ዓወት ከም ዘመዝገበ ከም ዝገለጸን ዘዘኻኸረም ግሎብ ኒውስ ኔት ድሕሪ ዝተወሰነ ኣዋርሕ ግና እቲ ውሕድ ቁጽሪ ዘለዎ ሰራዊት ትግራይ ብወፍሪ ኣሉላ አባነጋ ኣብ ልዕሊ እቲ ኣብ አፍሪካ ገዚፍ ካብ ዝበሃሉ ወተሃደራዊ ሓይልታት አፍሪካ ሓደ ዝኾነ ሰራዊት ፋሽስቲ አብይ አሕመድ መስተንክራውን ድሙቕን ዓወት ከም ዘመዝገበ ተገሊጹ ሓይልታት ፋሽስቲ አብይ ባዕዳዊ ሰራዊት ውልቀ መላኺ ኢሳያስ አፈወርቅን ሓይልታትን ክሕቲ ክልል አምሓራን ኣብ ልዕሊ ህዝቢ ትግራይ መዘና አልቦ ግፍዕታትን ጨፍጫፋትን ከም ዝፈጸሙ ዝሓበረ እቲ ማዕኸን ዜና እቲ ንባዕሉ ዳግም ከም መዓራር ዝጸንሐ ሰራዊት ትግራይ ኣብ ወርሒ ሰነ ኣብ ከባቢ ተንቤን ደቡብ ትግራይን ምብራቅ ትግራይን ብዝፈነው በርቃው መጥቃዕቲ ንሰራዊት ፋሽስቲ አብይ ውልቀ መላኺ ኢሳያስ አፈወርቅን ሓይልታት ትምክሕቲ ክልል አምሓራን ከም ዝደምሰሰን ማእለያ ዘይብሉ ወተሃደራዊ ዕጥቅታትን ንብረትን ጸላእትን ከም ዝማረኸን ኣፍሊጡሎም ፋሽስቲ አብይ ብዝበጽሖ ዝሕነኽ ወተሃደራዊ ስዕረት ድማ ኣብ ተጎጋ ኣብ ልዕሊ ሰላማውያን ሰባት ደብዳብ ነፋሪት ብምፍጻም 64 ሰላማውያን ሰባት ከም ዝቀተለን ልዕሊ 180 ድማ ከም ዘቆሰለን እቲ ዜና ኣመልኪቱ ድሕሪዚ መስተንክራዊ ዓወት ወተሃደራት ፋሽስቲ አብይ አሕመድ ጭርኦም ደጉሎም ከም ዝሃደሙ ሓይልታት ትምክሕቲ ክልል አምሓራ ክልተ ድልድላት ተተከዘ ከም ዘፍርሱን ጉጅለ ፋሽስቲ አብይ ብሰንኪ ዝበጽሖ ስዕረት ህዝቢ ትግራይ ብጥሜት ንምውዳዕ ሕንኡ ንምፍዳይ ሰብኣዊ ሓገዝ ናብ ትግራይ ከይኣቱ ከም ዝኸልከለን ንትግራይ ሓኒቑ ከም ዝሓዘን እቲ ጸብጻብ ሓቢሩ أبزوانا ويتصنع نقدم هذا كن كم بتن على يد سلنا بتعمي صحيح بريقنا خلينا خيدنا حنتي انكو هيوتهم نسخ خفلون برخا خيدم ما زم دقنا جغانو تاريخ صريحكم لا سفلو كم بتن على تحبسنا فرسنايت مالينيرو توديلا عوتي ليو عبد تجراينا كلتا سلسة جزء سعرنا يوم قطعنا كسعره منا كل جزء خات تجراينا نعتقد لعيخنا
ناي قطر العلنات ناي توصل العلنات النورة صلاي إيه كندم سلسلنا تردسنا سيدا يكون هذه متصرعي توابي سعره بجقنات البلد أنا نبتي بعد ما تهني تلف صحيواتي أنا نبتي زوم تشفشفنا هو تابرنا تحيلهم زي درسنا حرهم زي نوصل سلسلة مش كله إيد لما هاون كأهم عدد زيتون كأم يدو فمو تابرنا إيد متلوصون بتيش حرهم إيد الساعتهم نايبهم يقولوا أنا يبونا نقبر سرنا يولدنا أي تأمر سرحتي يوم تمدقنا تحلب صحيواتي صبغت تقرأي حطاني زدل تقراي سعيرة تقراي تعوت تسعروا ونسكع متقرشة ناب خلقوت زيناتاتنا كنسكر بعل عشندا عب السودان كارتوم بهلنا عقبنا مختنا نعوت بزبل تيما بدك عشندا محبر تقارون بمتحببار بدمقات تخبيرهم اتن خلو زماخل بعل عب كفله كتما بحري قدم مبعلو دك انستيو تግራይ تقماطو كارتوم عب غزاوتن ببخبابينن غودناتات اتا كتما بموطا نسداناوያን نبرت كارتوم بهلنا عب مفلاطن نسراويتنا مطناخر ገንዘብ እናት አኻኸባ በመቅናይን አብ ሞዳታ ድማ አብ ትግራይና ዘለው ቅርስታትና ባህላው አመጋግባናን ታሪኻናን ዝገልጽ ኤግዚቢሽን በመድላው ኩሉ ትግራዋይን ፈታው ትግራይን ክሪኦ በመግባር አብቲ ተመልካቲ ፉሊ አድናቆትን خركب ጌራንየን አብቲ በዓል ውድድር አባዓል አሸንዳ በመግባር ካብ ቀዳማይ ከሳብ ሳልሳይ ዝወፃ በመሽላም እቲ በዓል ፉሊ ድምቀት ክረክብ ተገይሩ እዩ وري كياني برهان هايلا عبت بعلى ترخيبو كل التجزية كنزارو بينا زبل درفي بمدراف نتسنبل توسع جرما كوين ويوم بعل عشان دا تجراي نوانا وكنتات تجراي فوليت أمتها بمهاب كله عقمتاتنا نهزب تجراي نسراويتنا نبزبل حرانة بدمكات كمزة على ريبورترنا كابكارتوم سبسيبوم بتمساسالي عب سودان كارتوم زي تخبر بعل عشندا قلبي زي تفلاليو عالم لخميدياتات سحيبو يوم اتبعال بفلاي عبتي عب عالمنا بزوح تخطاتال زلو BBC عربية سفح شفان كم زرخبه نمفلات تخيلو لهم اعتادت شعوب إقليم تجراي على إقامة هذا الاحتفال داخل مقر السفارة الإثيوبية في الخرطوم ولكن في ظل النزاع المسلح بين مقاتلي جبهة تجراي والحكومة الإثيوبية قرر منظمو الاحتفال إقامته هنا داخل هذا الملعب في منطقة الخرطوم بحري هالواتنا دحننتنا بقلص امن قلصمنا زيتوا بحيلي منقد نسقيكم نسقروا ببلحات نسقروا بعقلي عب موداتهم كاب صباح ورار فاشستي ابي احمدن ملافنتو حيلتاتن جميروم دمص ويانه تግራይ كموتو دمص حزب بمخان كاب هاجر امريكا نزحالفو لعلة الشعات اوارح كما حلال زصنح زينا دمص ويانه تግራይ لومي ناي موداتا فنو زينو انقرب لكم يوم عدم زحالفو اوارح اب لعل حزبنا يبصحو زنبروم زسكحكحو قفعتات حزبن سراويتن تግራይ زكايدوم نعلم زسدمم مستنكراو مختن دياسبورا تግራይ ድማ ቃንዛ ህዝብ ትግራይ ንዓለም ኣብ ምግዋሕ ዝተጻወትዎ ታሪኻዊ ግደን ኣብ ምቅላሕን ቃልሲ ህዝብና ኣብ ምድንፋዕን ድምጽ ወያነ ትግራይ መተካእታ ዘይብሉ ኣበርክቶ ገይሩ እዩ ሕዚ ድማ ኣብ ቀንዲ መደብሩ ካብ መቐለ ትግራይ ፈነውኡ በሓዱሽ መልክዕ ኣብ ቀረባ እዋን ከም ዝጅመር እናገለጽና ዝህልውና ለውጥታትን ሓበሬታታትን ኣብ ናይ ፌስቡክ ኣድራሻና ንኽትከታተሉና ነዘኻኽር
باركس زخبركم تملكتنا نحن ونلو مزدلنا لكم زيناتات أبزي ودينا لنا أبخال أوت مدبات مليسنا كساو نقانا دحنا قنيتام حلواتنا دحننتنا نبقلت امنا تقراي سعيرا ملي أول كتسعريا